ሕጂ ደጊመ ክሓትት ቅድም ኣቢለ ካብ ንኻልኦት ኣብ ሪጋ ዘለዉ። ኦኬ፣ ሰናይ ኣለኻ ዶ? ሰናይ፣ ሰናይ ኣለኻ ዶ? ዳይሬክት ክንኣቱ ናብ ያፕ፣ ያፕ። ኣለኹ ዶ? ሃይለ መንግስቲ? ኦኬ፣ ሓራይ እሞ ንግዜ ምናልባሽ ከየበለሉ፣ ብመጀመርያ ግን ኣብኡ ከለኻ ሰላም፣ ክቡር ኣያና መሓመድ ኣልቀይሲ፣ ትገብሮ ዘለኻ ከይተሓለልካ እንዳመጻኻ ምስቲ ኩሉ ሕጽረታት ትህበና ዘለኻ ትምህርትን መብርህን ናይ ብሓቂ ከመስግነካ ይፈቱ። ናብቲ ሕቶይ ምናልባሽ እንድሕር ተሓቲቱ ነይሩ ወይ ከዓ እንድሕር መብርሂ ሂብካሉ ተኾንካ ምስቲ ግዜ ንምቁጣብ ክትዘሎ ትኽእል ኢኻ። እንታይ እዩ፣ ብዛዕባ ኣብቲ ኢትዮጵያ ዝኸይድ ዘሎ ፖለቲካ እየ ክሓተካ ሕጂ። ኣብ ትግራይ ሰላማዊ ሰልፊ ወይ ከዓ ደገፍ ነዚ ናይ ሰላም ኢትዮ ኤርትራ ተኻይዱ። ኣብቲ ዝተገብረ መደረ ናይ ክልል ትግራይ ናይ ህወሓት ፕሬዚዳንት ድዩ፣ እቲ ዶክተር ደብረጽዮን ዝበሃል፣ ካብቲ ዝተዛረቦ ሓንቲ ኮት ገይረ ክሓተካ ኣብኡ፣ እንታይ ኢሉ ኣሎ? ነዚ ዝኸይድ ዘሎ ኣብ ልዕሊ ህዝቢ ትግራይ በዚ ዝተፈጥረ ኩሉ ነገር እንዳኸሰስካን እንዳነጸልካን እንዳዋረድካን ንዝኸይድ ነገር ካብዚ ንንዮ ክንጻወሮ ከም ዘይንኽእል ወይ ብሰላም ብሓባር ምንባር እዩ ወይ ከዓ ፋሕ ምባል እዩ ዝብል ዘረባ ኣስሚዑ ኣሎ። ብተዛማዲ ከዓ ኣብ ዋሽንግተን ዲሲ ፕራይም ሚኒስቴር ናይ ኢትዮጵያ ዶክተር ኣብይ ከዓ ብዛዕባ ሕቶታት ክምልስ ከሎ ኣብ ናይ ጉዳይ ናይ ዶብ ከቐምጥ ከሎ ንጉዳይ ናይ ዶብ ከም ቀዳማይ ሴናርዮ ከም ዘይሪኦ ኣብ ካልኣይ ደረጃ ከም ዘቐመጦ ገይሩ ይህብ ነይሩ፣ ብግልፂ የቐምጥ ነይሩ። ሕጂ እዚ ነገር እዚስ ምስ ናትና ናይ ሰላም ኩነታት ናበይ ገፁ ክወስደና ይኽእል ኢልካ ትግምት? ኣብ ናይ ኢትዮጵያ ዘሎ ናይ ፖለቲካ ሃዋህው ከ ናበይ ገፁ ከምርሕ ይኽእል ኢልካ ትግምት? ነዚአን ክሓተካ፣ እንድሕር ተዛሪብካለን ፀኒሕካ ግን ዋላ ሓንቲ ሕለፈን፣ ፀገም የብሉን። ቴንክ ዩ፣ የቐንየለይ፣ ክብረት ይሃበልካ። ቴንክ ዩ። ሶሪ፣ እቲ ሕቶ ስለ ዝነበረ እቲ ማይክ ክምልስ ኣይከኣልኩን። ዓለ ኩሉ ሓል ሕጂ ክምልስ፣ እቲ መግለፂ ናይ ዶክተር ሃብተፅዮን ድዩ ሽሙ ዋላ ገለ፣ ንሱ እዩ እቲ ዋና ፀሓፊ ናይ ህወሓት ናይቲ ውድብ ይመስለኒ፣ ከዓ እቲ ቀዳማይ ተፀዋዒ ናይ ትግራይ። ቅድሚ ሕጂ ንሱ ዘረብኡ ኣዝዩ ልዙብ እዩ ነይሩ። ኣነ ከም ንዓይ ዝርድኣኒ ብዙሕ ኣብ ናይ ዩቲዩብ ይከታተሎ ነይረ። ኣዝዩ እቲ ዘጋጠሞም ልዕሊ ዓቕሞም ስለ ዝኾነ ከመይ ጌርካ ብልዝብን በገባብን ዝብል ኣዘራርባ እዩ ጸኒሑ። ግን ከምኡ ድሕር ዳርጋ እቲ ውግእ ኣዊጆሞ ኣለዉ ማለት እዩ። ጽቡቕ ኣይኮነን። ጽቡቕ፣ ኣነ ንሕና እቲ ቅኑዕ መርገጺ ክህሉ ዝግባእ፣ ኢንቮልቭድ ክንከውን የብልናን ኣብዚ ጉዳይ ናይ ውሽጣዊ ጉዳይ ናይ ኢትዮጵያ። በንጻሩስ ኣለይቲ ነቲ ጉዳይ ኩላ ነገር ክትሪኣ ከለኻ ውሽጣዊ ኩነታት ናይ ኢትዮጵያ እዩ ጸገም ኮይኑ ዘሎ። እዚ ስርዓት ኣብ ኣስመራ ዘሎ ሳይድ ክወስድ ድሕር ኮይኑ ኣንጻሮም፣ ንሕና ኣውቶማቲካሊ ኣቲናዮ ኣለና እቲ ሽግር። ግን ኣነ ንዓይ ከም ዝረኣየኒ እቲኣ ጌም ኣዝዩ ዓባይ ስለ ዝኾነ፣ ኢትዮጵያን ኤርትራን ክጉተታ የብለንን። ካልእ ተራ ዝጽበየን ኣሎ ዝብል ኣነ በቲ ጂኦ ፖለቲካል ናይቲ ምናልባት ጸቕጢ ብወጻኢ ተቐቢሎም ሱቕ ከሕልፍዋ ከም ዘለዎም፣ እቲኣ ጉዳይ ይህሉ ይኸውን እምበር፣ ንሶም ውግእ ድሕሪ ኣዊጆም ሕጆም እዚኦም ሰባት እዮም ኣብ ስልጣን ነይሮም፣ ብረት ኣለዎም፣ ሰራዊት ኣለዎም። ሓንቲ ካብቲአን ዝዓበያ ናይ ኣላ ምናልባት ቅድሚ ኣሜሪካ ምኻዱ ትእዛዝ ሂቡ ነይሩ ፕራይም ሚኒስተር ኣብይ ኣሕመድ ክስሕብወን እንታይ እዩ ሽሙ እዚ ንባሕር ዳር። ምናልባት ኦኬ ይብሉ ኦኬ ፍሉጥ ኣይኮነን። ስለዚ ሽግር ሰብሲ ብስምዒት ሰላም ሰላም ሓደ ሓደ ግዜ እኳ ኣብ ታሪክ ክንመሃር ኣለና ካብ ታሪክ። ሰላም ንገዛእ ርእሱ ናብ ዝኸፍአ እዩ ዝመርሓካ ኣገባብ እንተሰኣነ። ኣብዚ ክሳራ ከዓ ናይ ውሽጦም ፕሮብለምስ ድሕር ጀሚሮም ህዝቢ ትግራይ እዩ ዝህሰ። እዚኣ ፍልጥቲ ነገር እያ። ሓደ ሓደ ጌጋታት እውን ዝግበር ኣሎ መስለኒ ኣብ ኣዲስ ኣበባ፣ ኣብ ካልእ ቦታታት፣ ኣብ ባህር ዳር ከመይ ጌርካ ነዚ ንብረት ናይ እዚኦም ተጋሩ ምዕናው ካብ ቦታታት ናይ ኦሮምያ መብዛሕትኦም ተሰጊጎም ሓደ ሓደ ፅቡቅ ዘይኮነ ስተርእዮታት ኣሎ ዝግበር። እቲኣ ዝኸፍአት ነገር ከዓ ሕጂ ምቕታል ናይዚ ዓብዪ ዳይሬክተር ናይቲ ዳም ብቕትማሊ ዝቐተልዎ። ሶ ካብ መጀመርያ እኳ ዘፍርሃካ ኩነታት ናይ ኢትዮጵያ እዩ። ንሱ ከዓ ዋላ ውሽጦም ኮይኑ እቲ ፕሮብለም ናይ I think እቲኦም ዓበይቲ ብሸነኽ ሪጅን ዘለዉ ዓበይቲ ብሸነኽ ዓለም ዘለዉ ኣሜሪካ ንገዛ ርእሳሲ ዕድል ትህቦምስ ዓይነት ኣይኮነን። ንሶም እውን ዝቕርብዎ ዘለዉ ኣነ ሞጎት ዘለዎ ኮይኑ ይስምዓኒ። ማለት ገዛ ኣብ ፍርቂ ተመቒሉ እቲ ሕንፃፅ ገለ ኣብ ካልእ ስትራቴጂያዊ ነገራት ይሓስቡ ድሕር ኮይኖም ሲ ፅብቕቲ ዕድል እያ እዚኣ። ብዝኾነ መገድስ ክኣልይዋ ይግብኦም። ዓበይቲ ኣምሲልካስ ኣብ ካልእ ካብኡ ዝኸፍአ ንምፍጣር ሓደገኛ እያ ነቲ ኤርትራ። I don't know ዘሎ እንታይ ዓይነት መርገፂ በቲ ዳንኬራታት መርገፂኦም ምስ ሓደስቲ ጀማዓ ከምኡ እዩ ዝመስል። ግን ፕሮብለም ክኸውን ትባእሲ ንሓ መወዳእታ ኣብ ገጽ ናይ ወያነ ታሽሙ ይኮኑ እቲኦም ኦሮሞ እቲኦም ካልኦት ኣይኮኑ ንሕና ኢና እቲ ታሽሙ። ሶ ጥንቃቐ ዝሓትት ነገር እዩ። ልቢ ሃቦም እዚኦም ኣብ ኣስመራ ዝመሓድሩ ዘለዉ ከምቲ ናይ ቀደም ጽላለ ናይቲ ሰብኣይ ድሕር ኮይኑስ ኣኺሉና እዩ ማለት እዩ። ሓድሽ ፊልም ክንኣቱ ኢና። ወድሓንኩም። ኣነ እንታይ ይበሃል ብዛዕባ እዚ? ኦኬ፣ ታንክ ዩ። ምርሳን ናይ ወያነ ጌጋ። ክንቅጽል እሞ ጋሻና ናብ ሕቶ መሊሳ እያ ኣለኹ፣ መስለኒ። ኣለኹ። ኣለኹ፣ ስጋብ ፍርቂ ኦኬ፣ ፈርቃን ኣለኹ። ከም ዘመን፣ ኦኬ፣ ናይስ፣ ታንክ ዩ። ከም ዘመነይ ኣለኻ ዶ? ከም ዘመነይ ኣለኻ ተኾንካ ምልክት ባበኒ። ክትጽሕፉ ትኽእሉ ኢኹም፣ ምልክት ክትቡና ትኽእሉ ኢኹም። ያ ጀማዓ፣ ከም ዘመነይ ተዘየለኻ፣ ወትከረን ኣለኻ ዶ? ወትከረን። ወትከረን ጎ ኦን። ኖ፣ ኖ፣ ኣነ ናተይ ሕቶ ዝተመሊሳ ኣብዚ ቅድመይ ጸንሐ ሰብ ሓቲትዎ ግዜ ንክንከስብ ደሓለስ ጎ ኦን። ኦኬ፣ ወትከረን ከለኻ፣ ወትከረን እንድሕር ደየለ ኮይኑ፣ ኣነ ሓንቲ ሕቶ ነይራትኒ፣ ካብዚ ብዙሕ ክቐርብ ጸንሐ መግለጽን ሕቶታትን፣ ጋሻና ትሰምዓኒ ተለኻ፣ ሓንቲ ሕቶ። ኣብዛ ልንቅነ ዝረኣናያ፣ ኣብ ሄሎ። ወትከረን መጺኻ? ኦኬ፣ ቀጽል በል ወትከረን። ነዛ ሓውና ክሓቶ ደልየሲ፣ ሓደ ሓደ ናይ ወያነ ሓለፍቲ ነበሩ ወይ ገለመለ ኣብዛ ዓዲ ዘለዉ፣ እዚ ሰብኣይ ዝገብሮ ዘሎ ንዳክተር ኣብይ፣ እዚ ሰብኣይ ዝገብሮ ዘሎስ ጠገለ የብሉን፣ ይህወኽ ኣሎ እናበሉ ይዛረቡ፣ እንታይ ክብሉ ንሰምዖም መዓልታዊ። እንታይ ኮይኑ ይስምዓካ እቲ ኣበሃህላኦም? እዚ ሰላም ዝብሎ ዘሎ ነቲ ዝተሃንፀ ከፍርስ እምበር ዝገብሮ ኣይፈልጥን እዩ ብዝብል መደረይ ክዛረቡ ሰምዖም። ስለዚ ከመይ ይመስለካ? ተሃዊኹ ዶ እዚ ሰብኣይ ወይስ እሶም ጌጋ ኣለዉ? ብጣዕሚ ኣሸጋሪ እዩ ምምላሽ እዚኣ። ንሱስ ናይ ታህዋኽ ነገራት ትርኢ፣ ግን ኣነ ይመስለንን እሱ ዊን ዝበሎስ ተቐላጢፍና ንወዳዮ ዝተሰኣለ ነገር ኣሎ። ኣነ እኳ መጀመርያ ገሊፀያ፣ ውሽጣዊ ኩነት ኣሎ፣ ውሽጣዊ ኢትዮጵያ ኣሎ፣ ደሪኽነት ምቕራቡ ናይ ግዳም ሓይልታት እውን ኣሎ። ኩሉ በብናቱ ረብሓታት እዩ። ሶ ኣነ ይመስለንን ናይ ታህዋኽ ንዓና ይረኣየና ይኸውን ኣብ ሓደ ንምግባር፣ ግን እቲ ነገር ኣዝዩ ዓብዪ እዩ። ንሶም ሲ ሕቶ ናይ ባድመ they don't care it። ንዖም እንታይ ትምልከቶም? ንሶም ነብሶም ከመይ ገይሮም ይጥምትዋ? ማጆሪቲ እዮም። መብዛሕትኡ መሬት ናይ ኢትዮጵያስ ንሶም እዮም ዝሰፍርዎ። ሶ ንሶም ሰይ ክህልዎም ኣለዉ። እዚኦም ከዓ ማይኖሪቲ እዮም። ተጋሩ ከዓ ብቀሊል ስልጣኖም ክርክቡ ይደለዩን ካብቲ ስርዓት ተኾኒኖም ክወፁ ይደልዩን እዮም። ብወገን ኤርትራ ይኹነኑ፣ ብወገን እቲኦም ካልኦት ይኹነኑ። ኣብ መወዳእታ ንግሌት ናይ ምግባሮም እዩ፣ ምፅግዖም እዩ። ከክንንታሽሙ ፕላስ ሓደ ሓደ ነገራት ኣሎ። እቲ ባጀት ካብቲ ሴንትራል መንግስቲ ዝወሃብ ነቲ እንክልታት ዝበሃል ኣብይ ኣሕመድ ብንታሽሙ ገይሩ እዩ ወሲንዎ። ብብዝሒ ናይ ሰብ ብዓቕሚ እቲ ተኽእሎ ናይ ልምዓት ሰባት ኣውፂኦሞ ኣለዉ ካብ ታሽሙ። ስለዚ ሲ ንሕና ኢና ንህሰ ዘለና ገለመታ ኣብ ከምዚ ንስኻ ትሪኦ ብዩቲዩብ፣ ንሕና ከማ ንሪኦ ኢና ብዩቲዩብ። ግን እንደ ኣነስ ለባማት ክህሉ ኣለዎ ኣብ ውሽጦም። ምክንያቱስ ኣነ ናቶም ረብሓ ኮይና ኣይትረኣየንን። ዓና ብኸመይ ልኩሙና ኣብ ናትና ጉዳይ ሻቂና ዘለና እምበር ኣብ ናቶም ንሶም ዝወስድዎ ዘለዉ ስጋብ ሕጂ ስቲል ሓይሊ እዩ ዝስምዖም ዘሎ። ሓይሊ ከዓ ኣጥርዮም እዮም። ሓይሊ የብሎምን ማለት ኣይኮነን። ምስቲ ጠባይ ናይ ህዝቦም ኩላትና ንፈልጦ። ኣብ ታሪክ ናይ ኢትዮጵያ ናይ ተጋሩ ታሽሙስ ዓብዪ ሂስትሪ እዩ። ፕላስ እቲኦም ኣምሓራ ድሕሪ ምቕታል ናይቲ ዓብዪ ኢንጂነር ናይቲ ዳም ንዖም እዮም ከሲሶሞም ዘለዉ ብቐጥታ። ነገር እንዳተደረበ እንዳተደረበ እዩ ዝኸይድ ዘሎ። ኣላህ ይስቱር ኢና ንብል ዘለና። ኣላህ ይዒን። እዚኣ ክምልሸልካ ዝኽእል ካብኡስ ንላዕሊ ሲ ምፅባእ እዩ። ንሪኦ ናበይ ገፁ ይኸይድ። ኦኬ፣ ታንክ ወዲእ ኣለኹ። ታንክ ዩ፣ ታንክ ዩ። እስከ ጋና ዘይሓተቱ ጎተና ኣለኻ ዶ? ጎተና፣ ጎተና ኣለኻ ተኾንካ? ጎተና ሰናይ ኣለኹም። ኣነ ሳልሳይኩም ክኾን ከውና ናይ መጠረሻ ሓተት፣ ኣይ ቲንክ ተዘይተጋግእ። ጎተና ኣለኻ ዶ? ጎተና፣ ጎተና እንተዘየለኻ እወ፣ ሰናይ ኣለኹ። ስማዕ ኣለኹ ደ? ኣለኻ፣ መፂኻ ኣለኻ፣ ጎ። ኦኬ፣ ሕራይ፣ ሕራይ፣ ሕራይ። ሰላም፣ ሰላም፣ ኣያና ኣሕመድ ቀይሲ፣ ከመይ ቀኒኻ? ደሓን ዶ ቀኒኻ? መርሓባ። ሰላም፣ ሰላም። ሕራይ፣ ሕራይ። ኣብዚ ክትብሎ ዝጸናሕካ እንዴ፣ ምናልባት ሎም መዓልቲ እውን ሰላማዊ ሰልፊ ነይርዎም እዩ፣ ትከታተሎ ውዒልካ ትኸውን ኢኻ። ኣብቲ ሰላማዊ ሰልፊ ክልተ ነገር እዮም ኣቢሎም ዘለዉ። እቲ ሓደ እዚ ናይ ሰነ 16 እዚ ናይ ኣብ ኢትዮጵያ ኣብ ኣዲስ ኣበባ ዝተተኮሰ ቦምባ፣ ስጋዕ ሕጂ እቶም ገበርቱ ብድፍረት ክተውፅዎም ኣይከኣልኩምን። ስለዚ እንድሕር ደኣ ናይ ብሓቂ መርትዖ እንድሕር ኣለኩም ኮይኑ ኣውፅዎም ኢሎም ሓቱ ኣለዉ። እዚ ናይ ሰማህኝ፣ እዚ ናይ ኢንጂነር ሰማህኝ በቀለ እውን ቀተልቱ ክርከቡ ኣለዎም ኢሎም ይኸሱ ኣለዉ ወያኔ ኣብዚ ናይ ሎም መዓልቲ ሰላማዊ ሰልፎም። ኣይ ዶንት ኖ፣ ምናልባት ንዓና ብቐጥታ ይምልከትና ይምልከትና፣ ምናልባት ከመይ ከም ትሪኦ ክፈልጥ ምደለኹ። እታ ቀንዲ ሕቶይ ግን ሎም መዓልቲ ኣብ ሓደ ካብቲ እቲ ጭርሖኦም ዝገልፅዎ ዝነበሩ፣ ንሕና ምስ ህዝቢ ኤርትራ ቀረባ ርክብ ኣለና ብሉ። ካብኡ ሓሊፎም ከዓ ንነፃነት ህዝቢ ኤርትራ ቅድም ኣሚንና ኢና፣ ዋጋ ከፊልና ኢና፣ ሕጂ እውን ንነፃነት ኤርትራ ክንቃለስ ኢና ይብሉ። ነፃነት ኤርትራ ብውልቀ ሰብ ዘይኮነስ ብህዝቢ ኤርትራ እዩ ዝውሰን ይብሉ። እንደገና ዓሰብ ካብ ጥንቲ ካብ ጥቅምቲ ናይ ኤርትራ ምንባራ ኢና ንፈልጥ፣ ምስ ባድመ ዝወዳደር ኣይኮነን ይብሉ። ኣብዚ ናይ ሎም መዓልቲ ኣብቲ ስልጣን ሒዞም ከለዉ ዘርእይዎ ዝነበሩ ናይ ኤርትራውያን ናይ ፖለቲካ ውድባት ዝገብሩሎም ዝነበሩ ሓገዝ ገለ ገለ ከዓ ኩላና ንፈልጦ ኢና። ኣብኡ ጌጋ ተፈጺሙ እዩ። ሶ ክልቲኡ እቲ ቅድም ዝጸንሐን ሕጂ ዝብልዎ ዘለውን ብምዝማድ ካብዚ እንታይ ክንወስድ ንኽእል? ኣብ ምንታይ መደምደምታ ክንበጽሕ ንኽእል? እዚ ናይ ሎም መዓልቲ ሰሚዕናዮ ዘለናን እቲ ቀደም ኣብ ስልጣን ከለዉ ዝገብርዎ ዝነበሩን ክልቲኡ ብምውድዳር ሲ ህዝቢ ኤርትራስ ኣብ ምንታይ መደምደምታ ከብጽሖ ክእል? እዚ ናይ ሎም መዓልቲ ኣበሃህልኦም እሱ እየ ክሓተካ ደልየ፣ ኣሕመድ ቀይሲ። ኣነ እኳ ኣይተኸታተልክዎን። እቲ ዋና ጸሓፊ ናቶም፣ ኖ፣ ዋና ጸሓፊ ኣይኮነን፣ ሓደ ስፖክስማን ናይ እቲ ፓርቲ ናቶም ትማሊ ኣብ ዩቲዩብ ረዳይ ሓለፎም። ክገብሩ ምዃኖም፣ እወ፣ ክገብሩ ምዃኖም ሰላማዊ ሰልፊ ገለመለ ገለመለ ኢሉ ገሊጹ። ብኸምኣ እያ ፈሊጠያ እምበር እንታይ እዩ ጭርሖ ተላዒሉ፣ እንታይ እዩ ተዛሪቡ ኣይተኸታተልኩዋን ሎሚ። ምክንያቱ ንሕና ቀትሪ የብልናን ኤሌክትሪክ ኣብዚ ዓዲ፣ ምሸት እዩ እቲ ኤሌክትሪክ። ግን ኣነ ብዘረባ ሓደ መሰሎም እዩ፣ ምክንያቱ ንሶም እዮም ዝኽሰሱ ዘለዉ ብዛዕባ ናይቲ ቦምባ ወላ ብዛዕባ ናይዚ ኢንጂነር። ግን ኣነ ካብ ስምዒት ዝተበገሰ እምበር ጭቡጥ ነገር ዘለዎ እውን ኣይመስለንን። ሓደ ኣብይ ኣሕመድ ብዛዕባ ምምርማር ናይቲ ቦምባን ገበርቱን ገለመታት FBI ኣሜሪካን እኳ እዮም መፂኦም ንዑ ከፅንዑ ክምርምሩ ገለመለ። እንድዒ ናይዚ ኢንጂነር እንታይ ከም እቲ ውዲት ዝግበሮ ኣዝዩ ዓብዪ እዩ ኣብ ኢትዮጵያ። ንዖም ናፃ የውፅኦምን እዩ። ምክንያቱ ኣብቲ ነጥቢ ንሶም ዘቕርብዋ ዘለዉ ዓሰብሲ ናይ ኤርትራ እያ እምበር ናይ ኢትዮጵያ ኣይኮነትን። ከምዚ ምልዋጥ ክግበር ዓሰብ ትወሃቦም ንኢትዮጵያስ ንዓና ባድመ ትወሃበና እያ ትስምዕ። ኣነ ከምኡ ዓይነት ኣይመስለንን። ንሶም ካብ ሓንጎል ኢቭን ዋላ መንግስቲ ኤርትራ ኣብ ከምኡ ዓይነት ኮምፕሮማይዝ ዝኣቱ ኮይኑ ይስምዓኒ። ኣነ ዝፈልጦ ሓቅታት ስለ ዘሎ፣ ኣነ ዝፈልጦ ሓቅታት ስለ ዘሎ እንደ ኣብቲ ናይ ቀደም ንሕና ከለና ኣብ ሰውራ ዓሰብ ኩሉ ግዜ ትለዓል ነይራ። ድርቅና ነይሩ ብወገንና ስጋብ ኣኸር ዋላ ሓቂ ክንዛረብ ተኾንና ንሕና ኣብቲ እዋን ናፃ ምውፃእ ናይ ኤርትራስ ትውግእ ማለት እዩ። ሰራዊትና ብዙሕ ቦታታት ካልእ ሽግር ከይፍጠር ዓሰብ ቀልጢፎም በዓል ውጩ ዝክሩ ተኾንኩም ከምኡ ዓይነት ስለ ዝነበረ ሎሚ መፂኻስ ክጥቀምሉ ይኽእሉ እዮም። ንዑ ናፃ ናፃ ብዘይ ገንዘብ ጥራይ ኤሌክትሪክ ይሃቡና ንዓና። ኣነ ከምኡ ዓይነት ርእይቶ ኣለኒ። ምናልባት ናይ ውልቀ ርእይቶ ይኸውን። እዚ ገይሮሞ ዘለዉ ዳምስ 6,000 ሜጋ እንታይ ክጥቀሙ እዮም ነብሶም? 2 3 ሜጋ ድሕሪ ተጠቒሞም ካልእ ክሸጥዎ ስለ ዓሰብ ድላዮም ይገልግሉ። ነቲ ኤሌክትሪክ ነቲ ምዕራባዊ ኤርያ ናትና ፕላስ ነቲ ምብራቓዊ ኤርያ ናትና ካቨር ይገብር። ዋይ ዓለም ብኸምኡ እዩ ዝኸይድ። ናትካ ረብሓ ትርኢ፣ ናይ ካልኦት ረብሓ ከማን ትሕሉ። ኣብ ከምኡስ ኣይንፈላለይና። ግን ዋይ ባድመ ምስ ዓሰብ ኣቃሪንካ ምምፃእሲ ወዳዲርካ ምቕራብሲ ኣነ ቅንዕቲ ኮይና ኣይትረኣየንን ኣብዚ ዘረባ ናቶም። ግን ኣነ በዚኣ ዝሰማዕኩዋ ካባኻትኩም ኣልዒሎሞ ኣለዉ እቲ ቃና ናይ ባእሲ ሽወያ ክብ ኣቢሎሞ ኣለዉ። And it's bad። እዚ ሕማቕ፣ እዚ ሕማቕ። እዚ እቲ ኣነ ናተይ መልሲ። እቲ ዝመፅእ ዘሎ ግዜ እኳ ባዕሉ ከብርሆ እዩ። ድምፆ ዝመፅእ ዘሎ ግዜ ሲ ቀስ ብቀስ ሲ ክመርህ እዩ እቲ ሓቂ። ግን ኣነ ሰላም ትረክብ ኢትዮጵያ ኣይመስለንን ብድሕሪ ሕጂ ከም ናተይ ርእይቶ። ብከምዚ ዓይነት ኣገባብ ኣታሕዛ፣ ብከምዚ ዓይነት እንታሽሙ ዝግብር ዘሎ ሰላም ትረክብ ኣይኮነትን። ግን ንሕና እውን ኣብ መንጎ ክንልከም የብልናን። ኣብዚ እቲ ጥንቃቐ ዝሕተት። ወድሓንኩም። ወዲ ኦኬ፣ ታንክ ዩ። ታንክ ዩ፣ ኣሕመድ ኣልቀይሲ። እወ፣ ምስቲ ናይ ሎሚ ዝነበረ መደረ ሓፃር እውን እንታይ ነይራ ኣብቲ መደረ ዝብሉ ነበሩ። ካብ ለማንን ተለማንን ኮንካ ሰላም ዘተ ዝኽየድ ምብትታን እውን እቲ ዝበለፀ ምርጫ ምዃኑ ኣብቲ መደረ ነይሩ ሎማዓንቲ ኣብቲ ስታድዩም። እቲ ምብትታን ወይ ምፍልላይ ከማን ከም ምርጫ ወሲዶሞ ኣለዉ። እንድሕር በዚ ሕጂ ዝኸይድ ዘሎ መስርሕ ከም ትብልዎ ዘለኹም ኢትዮጵያ ሒዛቶ ዘላ ኮርስ እቲ ናይ ሰላም ዘተ ምስ ኤርትራ ገለገለ ዝበሃል ግን ኣብ ውሽጣዊ ኩነታቶም ዘሎ ቅልውላው በገባብ ኣይተፈትሐን ኣሎ ማለት እዩ። ኣይ ቲንክ ክንቅፅል እሞ ገለ ክልተ ሕቶ ክንቅበል ኢና። ካብኡ እኒው ኣብ ናይ ርእይቶን ለበዋን ክንከይድ። እታ ጀነሬተር ተጠውኸ የበለት። ሰናይ ኣለኻ ዶ ክቡር ሓው? ሰናይ ኣለኻ? ጎተና ገለ ዝተረፋ ሕቶ ኣለዋ ተኮይነን ኣብ ማይክ ስለ ዘለኻ ገለ ዝተረፈ ሕቶ ድዩ? ኣብ ማይክ ኣለኻ? ኣይወረድኩ እንዴ? ኖ፣ ኖ፣ ኣለኻ፣ ኣለኻ። ወር ዕድም እንዲ ኮንካ ዘለኻ። በስመ ኣብ፣ እሞ ኣነ ዳ ድወረድኩ እንዲመስልኒ። I'm sorry, I'm sorry። ሓይሊ መንእሰይ ሓወይ። No problem። እሞ ሒዘያ ከለኹ ድየ ክውስኽ? ወላስ ናይ ካልኦት ተራ ዕምፅ? ሰናይ ሓወይ፣ ደሓን ሕተት እስኻ። ገጢመካ፣ ገጢመካ እየ። ሕተት ኣብኡ ከለኻ፣ ኣብኡ ከለኻ ሕተት እሞ። ገጢመካ ድዩ? ኣነን ሰናይን ጥራይ ኢና ዘለና። ጎን። ሕራይ፣ ሕራይ። I don't know፣ ሓሊፍኒ ደኣ ከይከውን እምበር ኣያ ኣሕመድ ቀይሲ፣ ቁሩብ ውፅእ ኢለ ፀኒሐ። እዚ ቀበዝበዝ ናይ ኢሳያስ ናይ ብቀዳማይ፣ ምሻለልካ ከምዘን ኣንስቲ ልብኻ ምህራም ገለመለ ገለመለ እዚ፣ I don't know፣ ከምኡ ዓይነት ጠባይ ርኢና ኣይንፈልጥን። ብዲፕሎማስያዊ መልክዑ ክትትርጉሞ ከለኻ እንታይ ትብሎ? ተቋሪጹ። ይቋረጽ ኣለኹ? ሄሎ፣ ይስማዕ ኣለኹ ድየ? ሕጂ ተመሊስካ ኣለኻ፣ ተቋሪጻ። ኦኬ፣ ኦኬ፣ ሕራይ። እዚ ናይ ኢሳያስ ዝነበረ ናይ ቀበዝበዝ ኣቀራርባ ብቀዳማይ ብኸመይ ኣብ ኢትዮጵያ ይኹን ኣብ ኤርትራ ዝገበሮ፣ እንደገና ከዓ እቲ ኩሉ እቲ ኣብኡ ዝተዛረቦ ቁሩብ ካብ ሓላፍነት ናይ ሃገርን ናይ ህዝብን ቁሩብ ውፅእ ዝበለ ፋሉል ዝኸደ ዓይነት ኣዘራርባ ንዓይ ተሰሚዑኒ። ብወገንካ ንስኻ ብኸመይ ትሪኦ? ኣብ ውሕስነት ኢሳያስ፣ ኣብ ውሕስነት ኢሳያስ ኤርትራ ድሕነታ ዝተሓለወ ዶ ኮይኑ ይስምዓካ? ብፍላይ ናይ ህላዌኣ ቀፂላ፣ ሉዓላውነታ ቀፂላ ናይ ምኻድ ዘለዋ ተኽእሎሲ ማዕረ ክንደይ ውሑስ ኮይኑ ይስምዓካ ኣብ ትሕቲ ኢሳያስን ኣብ ትሕቲ ሕጂ ዘሎ ናይ ኢትዮጵያ ኣካይዳ ናይ ኣብይን ከመይ ኮይኑ ይስምዓካ እየ ክብለካ ደልየ። Thank you። ተደጊማ ደኣ ከይትኸውን እምበር። ኖ፣ ኣይተደገመትን። ኣነ ክሪኦ ከለኹ ኣብ ቲቪ ምስቲ ኣሎ ንነዊሕ ብሓንሳብ ነርካ። ኣነ it was not፣ ብፍላይ ንብል ንኣብነት ኣነ ዛረብ ሰሚዐ። ንመጀመርያ ኣብ ህወኩም ኣብ ወያነ ኣትዮ፣ ኣዲስ ኣበባ ድሕሪ ክንደይ ሰሚናር ዜናዊ ይካይዶ ነይሩ። ከምኡ ዓይነት ኣብዩ ምዝራብ ኣምሓርኛ። ኣነ ንገዛ ርእሰይሲ ኣብቲ እዋን ዝርኢ ነይረ ኣብቲ ቴሌቪዥን እንታይ እዩ? Alt tab, leaving menus, edit, type of text. Alt tab, alt tab. ክዛረብ ነይሩ። ምክንያቱ ሲ ህዝቢ ኤርትራስ ከብፅሓ ኣለዎ፣ ኩሉ ሰብ ክሰምዕ። ሕጂ ከዓ ይመስለኒ ተደሪኹ Leave back up. I like to recommend Windows 10 to a friend or colleague. ስምዒት እቲ ኣቀባብላ ኣዝዩ ፍሉይ ስለ ዝነበረ፣ ዳርጋ ከም ሂሮ እዩ ተወሲዱ ሰብኣይ። ወሰድዎ። ኣብ መወዳእታ ሰብ ኣብ ስም ተመሊሱ ሲ ልቡ ሒዙ በምሓርኛ ተዛሪቡ። ግን ኣነ ከም ተባሃልኩላ እቲ ኣምሓርኛ ናቱ ፅፍፍቲ ኣምሓርኛ፣ ዳት ሚንስ ኣፀቢቑ ኣምሓርኛ ይፈልጥ ማለት እዩ። ፅፍቲ ነይራ ከዓ እንዳንበበ እዩ። ገይርዋ። ኣካይዳ ናይዚኦም ክልተ ኢብን ወላ ሲናሪዮ ይሃሉ፣ ግን ምስ ንሪኦ ዘለና ሓደ ናይ ኢሳያስ ድርቅና ኣብ ጉዳይ ውሽጣዊ ኤርትራ ንዛረበሉ ዝምሰና፣ ምስ ህዝብኻ ከይተዓረቕ ምስ ካልእ ምትዕራቕ ኢልካ ዝብል ስማዓኒ። እዚኣ ነገር ዘይምግባር ንገዛ ርእሲ ሙሽኪላ እያ። ወያነ ዘለዉ ብተቃውሞ ነዚ፣ ኣነ ዓብዪ ስማዓኒ። ንገዛ ርእኦም ናቶም ምትእስሳር ኦሮሞ ዩኒት ናቶም ንገዛ ርእሱ፣ ምክንያቱስ መዓት ምቕታልን ነቲ ደብፃይና ዝፀሓፎ ኣብ ህውከት ንምእታው ከምኡ እዩ ዝመስል። ምዝራብ ወይ ምቕኑዕ ኮይኑ ይረኣየንን ኩዑ መሓዝን ንዓና ከመይ ገይሩ ኣብ ወናሲ ኩነታት ኣብ ኣተኣላልያ ናይቲ መንግስቲ ንገዛእ ርእሱ ምናልባት ግቡእ ኣታኢልካ ንጉያጉያ። ምክንያቱስ ክትሪኦ ከለኻስ ናይ ኣብይ ኣሕመድ ኣቀባብላ ትሕትና ላዕልን ታሕትን፣ you need something, you need something favor ክግበረሉ ወላ እንታይ፣ ካብቲ ኣብ መጀመርያ ምምፃእ ናይ ነንሲ ፕራይም ሚኒስተር ፕሮቶኮል እዩ መፂኡ ክቕበሎም። ደሓን ካይዳ ናይቲ ነገር ሞር ሲሪየስ ዝመፅእ ዘሎ፣ ሞር ሲሪየስ። ብፍላይ ኣብ ክንቀሳቐስ ኣሎ፣ ወሳኒ ተራ ኣለዎ። ኣብዚ እዋን እዚ ኣብ ውሽጢ ንፈልጦ ፀግም ይኸውን፣ ግን ኣብ ደገ ምስቲ ዘሎ ዕዳት ክንከውን ኣለና። ኣዝዩ ኣርሒካት ንድሕነት ሃገር፣ ንድሕነት ህዝቢ እዚኦም ወይ ካልኦት መፅእ ኣሎ ዝኸይድ። It's absolutely እቲ ሓቂ ንስሓንኩም። ኦኬ፣ ታንክ ዩ፣ ታንክ ዩ ጋሻና፣ ታንክ ዩ። ሰናይ ኣለኻ ዶ? ሰናይ ሓውና፣ ሰናይ፣ ሰናይ ኣለኹ። ኣለኻ? ሃይለ ሙሴ ኣለኹ። ጎን፣ ጎን። ኦኬ፣ ኣራይ። ካልኣይ ግዜ መፅእ ኢና። ኣነ መሓመድ ኣልቀይሲ። ሕጂ ኸ ካልኣይቲ ዝሓተካ ሕቶ እንታይ እያ? ኣብዚ ስግር ባሕሪ ክወስደካ እዩ። ሕጂ ኸ ናይ ጉዳይ ናይ ዩናይትድ ዓረብ ኤሚሬትስ ኣብ ዝሓለፈ ሰለስተ መዓልቲ ንኢሳያስን ዶክተር ኣብን ኣብ ዝዓደመትሉ ናይ ሳልሳይ ርክብ ገይሮም፣ ኣብ ገለገለ ውዕላት እውን ተሰማሚዖም። እቲ ንዓይ ካ እቲ ከም ሕቶ ከቕርቦ ዝደለኹ እንታይ እዩ? ንክልቲኦም ናይ ሰላም ናይ ዝዓበየ ናይ ተኣዲ ሽልማት ሜዳልያ ተሸሊሞም። ሕጅስ ብዛዕባ እዚ ጉዳይ እዚ ብዝያዳ ዕሙቕ ዝበለ ኣፍልጦ ኣለካ ኢለ ስለ ዝግምት፣ ኣብቲ ከባቢ ዝኸይድ ዘሎ ጂኦፖለቲክስን ምትእትታው ናይዘን ኣዕራባት ብፍላይ ስዑድ ዓረብን ዩናይትድ ዓረብ ኤሚሬትስን በቲ ሓደ ሸነካ ናይ ፖለቲካ ጎንፂ ዘለዎን ምስ በዓል ቀጠርን ናይ በዓል ኢራቅን፣ I mean ኢራን፣ ምስዚ ኩሉ ኣብ ግምት የእቲኻ፣ እዚ ዝግበር ዘሎ ናይ ሰላም ተገዳስነት ድዩ ነዚ መዳልያ ዋላ ብድሕሪኡ ዘሎ ኣጀንዳ ሲ እንታይ ኮይኑ ይስምካ? ንሱ ኸ ተገላባጢ መርገፂ ዘለዎ ናይዘን ሃገራት ካብ ፍሉጣት ኣብ ናይ ፖለቲካ መትከለን ተገላባጢ ዝኾነ መርገፂ ምስቲ ምህላውን ፅባሕ ንጎ ከም ሃገርን ከም ህዝብን ንዓና ከምፃልና ዝኽእል ፅልዋ ሓደጋታት እውን እንታይ ይረአየካ ብወገን ናትካ ማለት እዩ? ካልኣይቲ ሕቶኻ፣ ኣገዳስነት ተልዋ መልሳ፣ ተዘየድልያ ግን ግደፋ። እንታይ ንሳ ሓደ ኣብዚ ዝሓለፈ ሰሙንን ኣብቲ ቅድሚ ክልተ መዓልትን ገዲም ተጋዳላይ መስፍን ሓጎስ ዝገበሮ ኢንተርቪው ነይሩ። ኣብቲ ኢንተርቪው፣ ኣብ ክልቲኡ ኢንተርቪው ብዛዕባ ባህርያት ናይ ኢሳያስን ኣብ ሕጂ በፂሕዎ ዘሎ ደረጃን ህቡእ ኣጀንዳ ከም ዝነበሮን ኣብ ገለገለ ነጥብታቱ ብንፁር ኣቐሚጥዎ ኣሎ። ነዚ ነገር እዚስ ንስኻ ብወገን ናትካ ከመይ ጌርካ ትጥምቶ? ቅድሚኡ ኸ ዝነበረካ ተመሳሳሊ መረዳእታ ነይሩካ ድዩ? ነዚአን ክልተ ሕቶ ክትምልሰለይ ብክብሪ ይሓተካ። የቐንየለይ። ማይክ ፍሪ። እቲአን ሕቶታት እንድየን በዚሐን፣ ግን ክሕተልካ ኣነ ብዛዕባ ናይ ኣነ ንማቶ ዘላ ተራ ኣምቢሽን እንተ ብሓይልታት ብፍላይ ከዓ ኣሜሪካ ንዕኦም ከመይ ገይሮም ዓይነት ምቅያራት ምፍጣር ኣብ ረብሓ ለምታት ዝዘረባታት እዩ። ኣነ ከዓ ቁኑዕ ኮይኑ ይረኣየኒ እዚ። ምክንያቱ ሲ ዓቕሚ የብሎም። እቲ ነገር ኩሉ እንታሽሙ እዩ፣ ሕቶ ናይ ገንዘብ እዩ። ከምዚ ናይ ኣብይ ኣሕመድ 2 ቢልዮን ናይ ኢንቨስትመንት፣ 1 ቢልዮን ውሕስነት ናይ ትብር እንዳሃብካ ኣካይዳ እዩ። ተራ ዝፃወቶ ዘሎ ብየመን ኣዝዩ ሓደገኛ እዩ፣ ኣዝዩ ሓደገኛ። ህዝቢ የመን ሓዲሩ ብልዕሊ ኢማራት ብፍላይ ኣብዚ ናይ ሰሜን ላእቶም እዮም፣ ግን እቲ ኣብ ደቡብ ከም ኣድሓንቲ ናቶም ገለመታት ኢሎም ይንቀሳቐሱ ኣለዉ፣ ይንቀሳቐሱ ነይሮም። መወዳእታ መግዛእቲ እዩ። መግዛእቲ ሕሉፍ ሓሊፉ ዋላ ሃመን ራይትስ ዎች ዝዘርግሖ ሓቅታት ብዛዕባ ሕቡእ ዝኾነ ቤት ማእሰርትታት ከምዚ ናይ ጎንተናሞ ብብዝሒ ካልእ ነቲ ንዕኡ ኢና ነቲ ሕጋዊ መንግስቲ ገለመታት ኣንጻሩ እዮም ዝሰርሑ። ሕጂ ሲ እቶም ቅድሚ ሕጂ ናይ ሰቆጥራ ጥቃ ሶማል ዘላ ግን ንየመን እያ። እንታይ ፃዓዱ ዓይነት ኣካይዳ ኣይኮኑን እዮም። ናቶም ባክግራውንድ ትሪኦ ከለኻስ ኣዝዩ ናይ ኖማድስ እዩ። ኣነ ቅድሚ ሕጂ ተዛሪበ ኣቆፉኒ ሰባት ከመይ ጌር ኣነ ሲ ኣብዚ ዓዲ ኣለኹ ይርኢ። ኣብነት ክልተ ወርሒ ድዩ ሰለስተ ወርሒ ብዓደን እየ ከይደ። ተኣምንን ንዓይ ዝፈተሸ ሻንጣ ናተይ ወዲ ኢማራት እዩ። ብኣይርፖርት ናይ እቲ ሕጂስ እንታይ ይስመና? ሓደ ሃገር መፂኡስ ሻንጣ ናይ ሓደ ገያሻይ ሻንጣ ናይ ክዳውንቲ ስጋብ ክንድዚ እዩ ናቶም ኢንተርፌር ምእታው። ኣነ ኣብ የመን ብዙሕ ፀገማት ከጋጠሞም ይኽእል እዩ ባህላ እየ በቲ ካይዳ ታሽሙ። ግን ኣብ መወዳእታ ንሶም ኣለዎም ናቶም ዕላማታት ኣብዚ ገማግም ናይ ባሕሪ ኣንደር ናቶም ኮንትሮል ዓደን ጀሚርካ ስጋብ ሕዴዳ ዝበሃል በቲ ኣደር ሳይድ ካብ ባፅዕ ጀሚርካ ስጋብ ራስ እዚ ዓሰብን ገለመታትን። ምክንያቱ ምስቲ ንሶም ናቶም ዘለዎም ኣምቢዚ ናይ ባሕሪ እንታሽሙ ምግባር ፕላስ እዚ ናይ ባበል መንደብ ግን ኣብ ቅድሚኦም ተገቲሩ ዘሎ ከማን ሓይሊ እዚ ንሪኦ ዘለና ኣብ የመን ፕላስ ናይ ኢራን ኣይትረስዕ ኢራን ዕድል ዝህቦም ኮይኑ ይስምዓኒ እምበር ኣፍተር ኦል ዝግበር ዘሎ ሓደ ንሶም መሳርሒ እዮም ነዚ ስትራቴጂ። ነዚኦም ጀማዓ ናትና ናይ ኤርትራ ዋላ ናይ ኢትዮጵያ ኣብ ውሽጢ ኮንቴክስት ናይዚ ፖሊሲ ኢኻ ክትሪኦ ትኽእል። እምበር ስለ ዝፈተውዎም ንዕኦም ገለመታት ኣይኮነን። ጠቒሰያ ነይረ ሓንቲ ነጥቢ ከመይ ጌርካ እቲ ናይ ቀደም ስምምዕ ዝገበረ ስምምዕ ናይ ሰንዓ ዝበሃል ነቲአን ሃገራት ናይ ቀርኒ ኣፍሪካ ኣንጻር ኤርትራ ዝነበረ ሕጂ ንሱዳን ኣውፂኦም ኤርትራ ተኣቱ ንሶም ከማን ተራ ይፃወቱ ብዛዕባ ፀገም ዘለዎም ስዑድያን ኢማራትን ብዛዕባ ናይ እግሪ ሓይሊ ናይ ሰማይ ኣለዎም ናይ ባሕሪ ኣለዎም ገለመታት ዝዋግኣሎም የለን። ሓደ ቁም ዘይስካርባ ታንክ የመናዊ እዚኦም ይዋግኡ ኣሎ ወላ ይፃወቱ ኢኻ ትብል። መብዛሕትኡ ውግእ ዝካየዶ ኣታሪ እዩ። እዚ ናይ ቆልዑት ንኣሽቱ መፃወቲ እዚአን ታንኪስታ ነቲ ስቴርሶ ዝሕዞ ኣብኡ ቦተንስ ነቲአን ታንኪ ይስርሕ። ከምኡ ዓይነት ኣጋጢሙና ነይሩ። እዚ ኩሉ ሃልዩ እንተዘይኮነ ሓድሽ ነገር ዝፈጥር ኣይኮነን። ታሪክ ናይ ዕራቅ ክንኣቱ ኢና። እዚኣ እቲኣ ሓንቲ ሕቶ እቲኣ ካልኣይቲ ብዛዕባ ምንታይ እያ ነይራ? ብዛዕባ እቲኣ ካልኣይቲ ሕቶ። መስፍን ሓጎስ ዝበሎ ብዛዕባ ምንታይ እያ ነይራ እቲኣ ካልኣይቲ ሕቶ? ኣዮ፣ ኣዮ። ኣነ ሰሚዐያ ናይ መስፍን። ኣብቲኣ ናይ ማእኸላይ ሽማግለ ኣኼባ፣ ኣብ ኣፍዓበት ኢሉ ዝጠቐሳ መስፍን፣ ኣነ ድሕሪ እቲ መግለፂ ናይ መስፍን ኣይተራኸብናን ክሓቶ ኣክቹዋሊ፣ ምክንያቱ ተደናጊረ ኣነ ንገዛ ርእሲ። ኣነ ሓቂ ምዝራብ፣ ኢሳያስ ክኸድዕ ንህዝቢ ኤርትራ ድሕሪ እዚ ኩሉ ዝሓለፈ ንክትኣምኖ ኣፀጋሚ እዩ። ሓታት ምናወራ እናቱ ስልጣን ክድልድልን እዚ ካልእ ዘረባ እዩ። እምበር ኣምፂዋ እኳ መስፍን ዳሕራይ ኣብ ናይ ኤሬና፣ ካብ መድረኽ ንመድረኽ፣ ካብ መድረኽ እዚ ሰብ ተለዊጡ። ኣነ ደሴም ኣረኣእያ ኣለኒ፣ ጠቒሰያ ኸዓ ኣብቲ እንታሽሙ። በንጻሩ ኣነ ምናልባት ይምስክረሉ ይኸውን ብዛዕባ ሓንቲ ነገር፣ ብሃንደበት መፅያ እያ ከማን ንዓይ ትምልከተኒ ኣይኮነትን፣ ዋላ ገለ መታት ኣይኮነትን። ናይ ሸለቃ ምን ይሽሙ? ሸለቃ ዳዊት። ንሱ ከማን እንታይ ሽሙ ኢሉ፣ ምስ ኢሳያስ ኣብ ናቕፋ ምስ ተራኸብና ሲ፣ ከምዚ ኢሉኒ፣ ከምዚ፣ መወዳእትኡ ምስ ክጥመር ምስ ኢትዮጵያ። ግን ኣነ ዝፈልጦ፣ ኣነ ዝሰማዕኽዋ ብእዝነይ። ኣጋጣሚ ኣብ ዕሬርብ ነርና። ሕጂ ቤት ፅሕፈት ነይርዎም ኣብ ዕሬርብ፣ ፖለቲካዊ ቤት ፅሕፈት። ሕጂ ሱዳን ክኸዱ ከለዉ ኣብቲ ቤት ፅሕፈት እዮም ዘዕርፉ። ፕላስ ናቶም ኣርካይቭ፣ ገለ ካብቲ ኣርካይቭ ናባና ኣምፂኦም፣ ምሳና እዮም ነይሮም ሓደ ሩባ። ሕጂ፣ እቲኣ ቦታ ንመን ተዋሂባ? ንሃገራዊ መርሓ። ሃገራዊ መርሓ ቤት ፅሕፈት ገይሮማ ነይሮም ኣልኣሚንን ድርዕን። ኣብቲ እዋን መፂኡ መን እዩ? ሻለቃ ዳዊት። ሒዞም ንክረኽብዎ፣ ኣልኣሚንን ድርዕን ክረኽብዎ ተመዚዙ። ሕጂ ረኺቦሞ ነቲ ሰብኣይ ኮታ። ካልእ ሓንቲ ፀገም ነይራ፣ ባእሲ ተፈጢሩ። መንጎ ኣልኣሚንን መንጎ ድርዕን። ኣልኣሚንን ድርዕን ሓደ መርገፂ ወሲዶም፣ ኣነ በይነ መርገፂ ወሲደ። ንሱ ከዓ ነይራትና ሓንቲ መፅሄት ውሽጣዊት፣ ኣብኡ ኤክስትሪም ዝኾነ ኣርቲክልስ ክሚሩ፣ መዓት ነገራት እቲ ገለ ካብቲ ይዛረብ ነይረ። ሕጂ፣ ናብ መን፣ ኣልኣሚን ብጌጋ ናቱ፣ ናብ መን ተሰልቢጥዋ? ናብ ኣለም ሰገድን፣ ሰመረ ሰለሙንን ሰማዕኒ ፈልጥዋ እዮም ንሶም። ተፀዊዐ ኣብቲ ላዕሊ ቦታ መፂኣ። ሕጂ ኮፍ ኢልና ነርና፣ ተረዳዲእና ብዛዕባ እቲኣ፣ ፀገም ዝንአ ሕጂ ሲ፣ ኣጊደ ተዛሪበዮ። እዚኦም ሰባት ሲ ኣይትድሃልዎም። ኣነ እየ ፅሒፈዮ። ኣነ ኣባል ማእኸላይ ግለ ሰልፊ ሓደ እንታይ ከም ዝፅሕፍ ቤት ፅሕፈት ክሓተኒ ኣሎ። ንሕና ሉዝ ይገብር እዚ ውድብ እዚ። ነት ናይቲ ውድብ ኣይኮናን ንፅሕፍ ዘለና በቲ እንታሽሙ። ንብዙሕ ነገራት ጌጋታት ይረኣይ። ኣልምህም ተረዲሱ፣ ኣልምህም ኣተዓሪቑና በኣ። ሕጂ ሓቲትዎም፣ ቅድመይ ሓቲትዎም፣ ስምዑን ኢሎም። ኦኬ፣ ወዲቓ ድያ ማይክሮፎን? ኦኬ፣ ሕጂ መፅያ ኣላ። ሻለቃ ዳውድ ከምዚ ገለሜታት ኢሉ ሪቡናስ ንሕና ብጀካ ናፅነት ኣነ እዚ ኩሉ ተዛሪበ፣ ሓቲትዎም፣ እንታይ ጌርኩም ምስ ዳዊት? ሕጂ ኢሎሞ ከምዚ ኢሉ ተዛሪቡ፣ ከም ፀገም እዩ ምፍላይ ካብ ኢትዮጵያ ንሕና ኖ ናፅነትና ህዝቢ ገለ መለ ንሱ ኮርዩ። ኮርዩ ከምኡ ብዛዕባ ናፅነት ኢሉ። ንሕቕረብ እማሜ ኣብ ኸዓ ኣነ መርገፂየ ኣብ ጎኒ ምስ ኢሳያስ እዩ ነይሩ። እንዳሰማዕኹ ንዓይ ምልከተኒ እዩ፣ ንሶም እዮም ዝገበርዎ እቲ ኣኼባ። ግን ኣጋጣሚ ብኡ ስለ ዝነበርኩስ ንሕና ዘቕረብናዮ ብዛዕባ ሪፈረንዱም ርእሲ ውሳነ ናይ ህዝቢ ኤርትራ፣ ብሪፈረንዱም ገይሩስ ክውሰን ሓንቲ ካብአን እቲኣ ናፅነት፣ ኮንፌዴሬሽን፣ ፌዴሬሽን። ንሕና ነዚአን ተመርኪስና እዚ ኩሉ ፖለቲካዊ ምንቅስቃስ ናትና ኣብ ወፃኢ ኣብ ገለ ኣብ ገለ ጥር ኢልኩም ንስኹም ኣብቲኣ እንታሽሙሲ፣ ባክፋየር ኣዝዩ ቅቡል ኣይኮነን ሕቶና ናፅነት። እቲ፣ ኣነ ጆርናሊስት ፃዓዱ ይመፁ፣ ያ እንታይ ኢኹም ትገብሩ ዘለኹም? ኢለካ ከምዚ ቃላት እዚኣ ገይሩ ሕተካ። እንታይ ኢኹም ትገብሩ ዘለኹም? ናፅነት ሲ 37 ሃገርነት ወሲዳ ኣብ ኣፍሪቃስ እንታይ ፅቡቅ ቁም ነገር ገይራ? ብጀካ ሕማቅ ነገር። በንጻሩ ሲ ክምስገን ኣለዎ እቲ መግዛእቲ፣ ናይ ጻዕዳ መግዛእቲ ማለት። ሕጂ ኣብቲ ናይ ምኖ ሓፋፊ እዩ ነይሩ። ጥር ኢልካ ወላ ብኣፍ ኮመንት እዩ፣ ጽቡቅ ኣላ። ንሕና ብኡ መሰረት 100 ካብ 100 ኣረጋጊጽና ኢና። ግን ኣና ክፈኹሰና ትጸቕጥ፣ ኢትዮጵያ ክትዓጽዋ ብዘይ ባሕሪ ኣዝዩ ከቢድ ስለ ሩስ ክሕሉ ኣለዎ። ዋላ ምትእሳር ምስ ኢትዮጵያ በለ ንሕና ኻላስ ጠበንጃ ኣቢልና ንኸይድ ምትወዲኣ እቲኣ ስቶሪ። ስለዚስ ብኸምዚ ኣነ እዚ ምኽንያቱ ዝወዓል ናይ መስፉን ግን ኣነ ምስ መስፉን ፈልጥ እንደ ኣነ ክሓቶ እየ ግን ኮ ጽቡቅ ይዛረብ ነይሩ። እዚ ሰብኣይ ሲ 180 ዲግሪ እኳ እዩ ተቐይሩ። እታ ማሕመድ ኣልቀይሲ ምስክረላ ሓንቲ ነገር ታሪክ ኣብነት ናተ ዝነበረ ኣብ ፍሉይ እሱ እዩ። ስካይዳ ሲሪየስ ይርዳእካ ብዙሕ ኣሎ ናይ ዳሕራይ ጽጋብ ጀሚሩ ዝኾነ ሰብ ኢና መወዳእታ። ዳሕራይ ኣብ ካልእ ሕማቕ ነገራት በቃ ስጋብ መሳዲ ህዝቢ መሳማ። ሕጂ እዚ ኩሉ ኣዲስ ኣበባ ፊልም እዩ። ፊልም ንኢትዮጵያን ብሓንሳብ ግን እንታይ እቲ፣ እንታይ ድዩ እቲ ኩሉ ነገር መልእኽቱ ብኻልእ ኣግባብ ምስ ኣብፅሓ ብሮቮክ ንህዝቢ ኤርትራ ክደጎም ስለ ዳርጋ ኩሉ ደቆም ከፊሎም ንስኻ መፂኻ፣ ኦ፣ ኣረኪበካ ኣለኹ፣ ኺድ ንስኻ ወኪል ኣነ ናብ ቆልዑ ናሽቱ ስራሕ ኮይኑ ይረኣየኒ። ተጸሊሉ ሰብኣይ። እዚ ኖርማል ኣይኮነን። ወይ ከምዚ ኢማጂኔሽን ሓዲርዎ ንሱ እዩ ኤርትራ፣ ንሱ እዩ ህዝባ። ሰብ የለን። እዚኣ ደሓንኩ። ወዲ ኣለኹ። ኦኬ፣ ሃይለ ኣቦና ኣሕመድ ሃሎ። ኣልቀይሲ፣ ሰምዑኒ ተለኹም? ስማዕ ኣለኹ ኣነ። ኣነ ስማዕ ኣለኹ ዶ? እወ። እወ፣ ሰምዓካ ኣለኹ። እወ። ኦኬ፣ ኣብታ መስፍን ሓጎስ ዝበላ ኣኼባ ናይ ኣኼባ መስፍን ሓጎስ ዝበላ ናይ ኣፍዓበት ኣብኣ ተሳቲፍኩም ነይርኩም ዶ ኣቦና ኣሕመድ ኣልቀይሲ? ኣብታ ናይ ላዕለዎት ተዛሪበ እኳ፣ ቤት ማእሰርቲ እየ ነይረ ኣብቲ እዋን። ሽዑ ኣብቲ እዋን እቲ፣ ኦኬ። ናይ ማእኸላይ ሽማግለ ኣኼባ ኣነ ቤት ማእሰርቲ እየ ነይረ፣ ኣይነበርኩን። ጉዳይ ተላዒሉ። ጉዳይካ ተላዒሉ ኣብኡ። ኣልዒሎማ ነይሮም እቲ ኣብ ጉዳይ፣ ኣብኡ ጉዳይ ተላዒሉ። ንሕና ኣለና ጭብጥታት ኣንጻር ቀይሲ ገለመታት ወይሽ ወይ ወይሽ ሱቕ ኣቢልዎም ነቲኦም ዝለዓልዎ። እዛ መስፍን ሓጎስ ዘለዓላ፣ ፍልይ ዝበሉ ሰባት ካብቲ ኣኼባ ተጸዊዖም ተላዒላ ዝበላ። ብድሕሪኡ ኣብ ኤርትራ ከለኻ ኸ ካብ ገለገለ ወይ ካብ መስፍን ሓጎስ ወይ ካብ ካልኦት ከም ገለ ሰሚዕካያ ዶ ትፈልጥ ከ? ክሳብ ሕጂ ንሕና ዝሰማዕናያስ ኣቐድም ኣቢልካ ከም ኣብቲ መሪሕነት ናይ ህዝባዊ ግንባር ምንባርካ፣ መስፍን ሓጎስ እውን ተደጋጋሚ ልዕላ ፍትን ነይረ ምስ ዝነበሩ ብል ነይሩ እሞ፣ ኖ፣ ሰሚዓ ኣይትፈልጥን እያ እዚኣ። እዛ ሕጂ ዘልዕላ ዘሎ ኣርእስቲ ናይ መስፍን ሓጎስ ማለት እዩ። ምስ መስፍን ኣነ ሓንቲ ነገር ክብርህ ይደሊ። ምስ መስፍን ሲ ብዙሕ ኢና ንቀራረብ። ምክንያቱስ ክልተና ሓለፍቲ ናይ ደጀን ነርና ኣብ ፍሉይ እዋን። ካብኡ ዝመፀ ከዓ ነዊሕ ነገራት። ኣነ መስፍን ብጣዕሚ የድንቆ እየ ከም ሰብ። መስፍን is unique። ኣለዎ ክእለት ናይ ተፃዋርነት፣ ኣዝዩ ዝምስገኑ ኣብ ታሪክ ናይ ሰውራ፣ ንግደፎ እዚ ናይ ድርቅና ናይ ገለ ናይ ኩላትና ኣለና ናትና ጠባያት። ካብኡ ተታሒዙ ንነዊሕ እዋን ብሓንሳብ ሰሪሕና ብዙሕ ኢና ነዕልል። እዚ ኣልዒልና ኣይፈልጥን። ኣነ ኣጋጣሚ ነበረን ወይ ኣመፃፅኣ ናይ ከምዚ ኣይነበረን። ብዙሕ ነገራት ኢና ነዕልል። ዋላ ኣኽር ኣኽር ኣነ ዝፈልጣ ናቱ ኣኼባ ምስ ኢሳያስ ከይተበገሰ ከሎ ንኣሜሪካ ንዓይ ሒዙኒ ቤት ጊዮርጊስ ከይዱ ተታሒዝና ከይድና ነጊሩኒ እቲኣ ኩነታት ናይቲ ምክንያት መፀውዒ በዲህዎ ከዓ በዲህዎ። እዚኦም ሰባት በላሹ ገለመታት ኢሉ እንታይ ሽሙ ገይሮም 4 ሰዓት ኮፍ ኢሎም ኣብ መወዳእታ ጠንጢንዎ ወፂኡ መስፍን ሓጎስ። እዚ ከምዚ ነገራት ንዕልል ነርና፣ ግን ኣጋጣሚ መፀን ብዛዕባ እዚ ናይ ኢትዮጵያ ናይ ገለመታት ኣይመፀን። ከም ክትዕሲ ከም ኣርእስቲ ኣይተለዓለን። ወዲአ ኣለኹ ኣነስ። ጀነሬተር ናትና 6 ደቂቕ ተለና። ኦኬ፣ ታንክ ዩ። ሰምዑ ኣለኹም ኣቦና ቀይሲ፣ ዳርጋ ናይ ሓንቲ ክልተ ሕቶታት ንኣሽቱ ንኣሽቱ። መስፍን ሓጎስ እንታይ ይብል ኣብቲ ዝሃቦ ናይ መጠረሽታ ኢንተርቪው፣ ብፍላይ ኣብ ናይ ራድዮ ኤረና፣ ምስቲ ኩሉ ተፃዋርነት ዘሎ ሰብ እዩ ክትብሉ ፀኒሕኩም። ኣብ ልዕሊኡ ዝወረደ ብዙሕ ግፍዕታት እውን ኣሎ፣ ገለ ይብል እሞ፣ ገለ ገለ ግፍዕታት ብዘይ ክሳይ ዝወረደ እንታይ ኣሎ ትብሉ ኣብ ልዕሊ መስፍን ሓጎስ? ከምቲ እሱ ዝገልጾ ሲ፣ ከም ተቃለስቲ ብሓንሳብ ኣብ ገለ ገለ ደጀናት እውን መቃለስቲ ከምቲ ንዓኹም ዝወረደኩም ማለት እዩ። ከማን ንስኹም እውን። ኖ፣ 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 ኣነ ዋላ ሓንቲ፣ ኣነ ሕንቁቕ እየ ነይረ። ኣግሂድና ክንዛረብ ድሕር ኮይና ብምንፅፃር ምስ መስፍን፣ ኣነ ናይ እቲኣ ማእሰርቲ እኳ ትፅበያን ከባይ ምስቲ ዝነበረና ምቅራብ ገለመታት። ኦኬ፣ ቁሩብ ትወድቕ ኣላ እታ ማይክሮፎን። ንስኻ ደሓን ክንጽመም ክቡራት ኣሕዋት፣ ማይክሮፎን እንዳ ኣነ ኣፈይ መስፉን ኣብ ልዕሊኡ ዝወረደ ነዊሕ ታሪኽ እዩ። መስፉን ክእለት፣ ዓቕሚ ወይ ሬሲስታንስ ነዚ ኩሉ ንምብዳህ ናይ ብሓቂ እዚኣ ናተይ ምምስ ድሊ። ሶ ብኸም ኣነ ሓደ ካብቲ ዘኽብሮ ስጋብ ዝመውት ካራክተር ናይ መስፍን ከም በዓል እምነት በዓል መትከል ሰብ ከም ዝኾነ ኣብዛ ዓለም ብድሕሪኡ ልዕሊኡስ የብለይን። ብድሕሪ ሕጂ ዕድመ የላን፣ ፍሉጥ ኣይኮነን፣ ፅባሕ ንመውት ንኸውን። ግን ብዙሕ ነገራት በዲሁ እዩ። ክሕሮ ፈቲኖም እንታይ እሞ ብወገን ኢሳያስ ግን ንሱ ቀጥ ኣቢሉ ሒዝዋ መስመሩ። ዋላ ኣንፃሩ ዝነበሩ፣ ኣነ ሓንቲ ምስጢር ከውፅእ፣ ኣንፃሩ ዝነበሩ ካብ G15 ኣብቲ እዋን ንሶም ክንቀሳቐሱ እቲኣ ሓቂ ምስ ረኣየ ኣብ ጎኖም ጠጠው ኢሉ በዲህዎ ኸ። ስለዚ ናይ መስፍን እቲ በይ ክዛረቡ ከለዉ ብዛዕባ መስፍን ኣይፈልጦን እዮም ታሪክ ናይ ሰብኣይ። ታሪክ ናይ መስፍን በይኑ እዩ። ስለዚ ኣነ ወሪዱኒ ቤት ማእሰርቲ ኣትየ ሲ እንታይ ርብዒ ወላ ሓንቲ። ኣነስ ሓደ ካብቲኦም ሕንቁቓት ዝነበርኩ ሰውራ እዩ። ዝምድናይ ምስ ኩሉ ፅቡቕ ገለ መለ ንዓይ እቲ መፅያ ኣጋጣሚ ጠፊእዎ፣ ታሪክ ይፍረደና ገለ ምንታይ ኤርትራ ፈሪዳትና፣ ምክንያቱ ናፅነት መፅያ ተወዲኣ እያ ስቶርያ። ግን መስፍን ሓደ ዓብዪ ታሪክ ኣለዎ ኣብቲ ሂስትሪ ናይ ህዝባዊ ግንባር ዘይከሓድ፣ ዘይከሓድ። ግን ንዝፈልጦ ነዚኦም ዓዋሉ ኤውሮፓ ዘለዉ ምስ መን ዝዛረቡ ኣነ 100 እየ ዝጋጥሙ በረ ዝኾነ ኣኼባታይን ዝነዊሕ ታሪክ ኣብ ኣስመራ ዝእለም ዝነበረ ነገር እዩ። እዚኣ ወድሓንኩም። ኣቦና ቀይሲ ናይ መስፍን ካብ ጀመርና ኣብኡ ኣብ ኣኸልና ንእሽ ሕፅር ዝበለት ከም ክስታይ ከማን ክንገብራ፣ ብዙሕ ግፍዕታት ኣብ ልዕሊ መስፍን ኣብ ቃልሲ ይወርድ ነይሩ ብኢሳያስ ብወገን ኢልኩሞ። ድሓር ካልእ ግዜ እውን ከም ኣርእስቲ ክንሕዞ ክንፍትን ኢና፣ ገዛ ፍቂድልና። ኣብታ፣ ኦኬ፣ እስከ ይስማዕ ኣለኹን? ይስማዕ ኣለኹን ማለት እዩ። ይስማዕ ኣለኹን ኣቦና ሕጂ ቀይሲ? ይስማዓካ ኣለኹ። ሕጂ ኸ ስማዕ? ሕጂ ይስማዓካ ኦኬ፣ ኣለኹ። ታንክ ዩ። እወ፣ ሕጂ ይስማዓካ። ኦኬ፣ ካብ ኣልዓልናዮ፣ መስፍን ሓጎስ ካብ ኣልዓልናዮ ማለት እየ፣ ማለት ኣብ መስፍን ሓጎስ ዝወርድ ነበረ ግፍዕታት ኣብ ቃልሲ፣ መዐቀኒ የብሉን ክትብሉ ጸኒሕኩም። ንስኹም ዳርጋ ደሓን ሕንቃቐ እውን ነይርዎ ዳርጋ ሓውሲ ትብሉ ኣለኹም። ጽቡቕ። ምስኣ ሕጂ፣ ኣብ ልዕሊ ካብ ኢሳያስ ኣብ ልዕሊኡ ዝወርድ ነበረ፣ ምስታ ናይ መጠረሽታ ዝነበረት ምርጫ ናይ ህዝባዊ ግንባር ሓርነት ኤርትራ ናብ ህግደፍ ቅድሚ ምስጋራ ማለት እዩ፣ 94፣ መስፍን ሓጎስ ሓደ ካብቶም ዝለዓለ ነጥቢ ተወዳዳሪ ነይሩ ይበሃል። እቲ ምርጫ እውን ዳግመ ክስታይ ንክግበር ክልቲኦም ንሓደ ነጥቢ ስለ ዘምፅኡ፣ ከምኡታት ክስታይ ኣሎ። ነዚ እቲ ሓቂ ምስግጋር ናብ ግዝያዊ መንግስቲ ጥራን ጥራን መን ፕሬዚደንት? ኦኬ፣ ሓቂ ጎ ናብዚኣ፣ ሓቂ። ከመይ እዩ እቲ ቲያትር ነይሩ ናይ 94 ብፍላይ ነቲ ኢሳያስ ዝቀራረቦ ነበረ፣ ሓቂ። እቲ ውድድር ከዓ ዝነበረ ኣብቲ ሓቂ። ዲሞክራሲያዊ ምርጫታት? ኣብ ተጋደልቲ ተቐባልነት ናይ መስፉን ላዕሊ እዩ፣ ብፍላይ ኣብቲ ሰራዊት። መስፉን ሓደ ንሱ እብራሂም፣ ዓሊ ብመጠኑ ኣብ ወተሃደራዊ ክእለት ዝለዓለ እዩ። እዚኦም ሰባት እዮም ዘለሙም ከማን ዋላ ዕቑበ ገለመታት ግን ብፍሉይ ጥመት ኣብቲኦም ሰራዊት፣ ሙጃመላ እቲኣ ኩሉ ግዜ ጸገም ናይ መስፉን ኮይና ትረኣየኒ ከምዚ ከማን ኣይኮነን። ንሕና፣ ሙጃመላ መስፉን እቲኣ ሓቂ ከም ዘላታ ዱብ የብላ፣ ኻላስ ንሳ ሙሽኪላ ተምጻሉ ኣይፈልጥን እዩ ዝቐበጥበጥ። ይመስለኒ ምስ ናትና ተዓባብያ ሳልሳይ ዓለም ኢና፣ ምናልባት እቲኣ ሓቂ ሳይንፈትዋን ንኸውን ኣጥርዩ ሓደ ክልተ ጥርዩ ጸላእቲ። ኣክቹዋሊ ዘንቀሳቕሶም ዝነበረ ኢሳያስ እዩ ኣንጻሩ። ኣነ ኣብነት ከምጻልካ ኣብ ናይ ሰልፊ ጉዳይ ኣነ ንሱን ማዕረ ኢና ነርና ኣብ ሓላፍነት ማዕረ ነርና፣ ኣኼባታት ነካይድ ነርና ብፍላይ ኣብ ሱዳን። ዝገርመካ ሕሉፎም ገሊኦም ታሪፎም ኣነ መደምደም ይድምድሞ እዚኣ ኻላስ ተወዲኣ ብከምዚኣ ተወዲኣ መን ኣነ ሓንቲ መዓልቲ ወረቐት ሒዘ ከይደ ይፈልጣ እዩ መስፍን። እተን ወረቐት ሒዘን ከይደ ንኢሳያስ ስምዓኒ ይብል ኣለኹ። እዚ ሰብኣይ ሲ ስለምንታይ ይኸስስ? ኣነ እየ ደምዲመዮ ንዓይ ዘይኸሱኒ ሓሰውቲ እዚኦም። المهم ከምኡ ዓይነት ነይሩ ኢልካ ኣንጻር መስፍን ግን ይፀሮ ነይሩ። መስፍን ኣለዎ ክእለት ኣብ ልዕሊ ዓቕሚ ናይ ሰብ ኮይኑ ይስምዓኒ። ምናልባት ዓርኩ እዩ ገለ መታት ከይቱ እንታይ ሽሙ ግን ኣሎ ነገራት ኣነ ናይ ብሓቂ ከም ሰብ ኣነ ኣጊድና ዶ ክንዛረብ ንዕኡ ዘጋጠሞ እወ ትወድቕ ኣላ። እወ ኣጊድና ክንዛረብ እንዲና ከዓ። እንታይ ኣለኒ ኣነ ቦን ዋረት ሳክት ኣነ ብረተይ ከም ሰበይ ተሸኪመ ኸይድ ወይ ኸይድ ድፋዕ ትውዳእ ወዲአ ኣለኹ። ተሰሚዓ ኣሎ? እወ ተሰሚዓ፣ ግን ካልእ መዓልቲ ከም ኣርእስቲ ኣብ መጀመርታ ክንገብራ ኢና። እታ ጀነሬተር ክትደክም ከላ ስለ ዝነበረ ቁሩብ ይቋራረጥ ነይሩ ገሊኡ። ኣብቲ ናይ ምርጫ ዝነበረ ውድድር ግን እንታይ ዓይነት ሃዋሁ እዩ ነይሩ? ኣብቲ ናይ ምምስራት ህዝባዊ ግንባር ዲሞክራስን ፍትሕን ካብ ምግልጋል ህዝባዊ ግንባር ሓርነት ኤርትራ እቲ ናይ ክልቲኦም ዝነበረ ውድድራት እንታይ ቁሩብ እዩ? ውድድር ኣይነበረን። ኣብ ናይ ናቕፋ ውድድር ኣይነበረን። መስፍን ኣይደልን ነይሩ መርሕነት ክመፅእ። ብሓይሊ እዮም ተጋደልቲ ምፅኦም ኮፍ ኢሉ ነይሩ። ኣነ ባዕለይ ኢለዮ ሪእካ ኢለ ንዕኡ ሓፀዮ ሳልሕ ዑስማን እዚ ናይ ፖርቶ ተሳተ ኣብ ውግእ ናይ ዓሰብ ምንሳሕ ዝኣበየ ንሱ ኣነ ዝከረኒ ጥቓይ ነይሩ መስሎ ስምዓኒ ይብል ኣለኹ። ኣረኪሱ ካልእ ሰብኣይ ኣይደሊ ነይሩ። ውድድር ኣይነበረን። የኽብርዎ እዮም ሰብ። እወ ታንክ ዩ። እወ ገለ ሓደ ሓደ ስለዚ ሲ ኣነ እኳ ብዙሕ ክዛረብ ኣይደልን እየ። ዝኾነ ርእሱ ዝኸኣለ ታሪክ ስለ ዝኾነ ካብኡ ዝዓበየ ጉዳያት ስለ ዘሎ ካብኡ ኣብኡ እንታሽሙ ተገበርና ይሓይሽ። ኣነ ዘጉህየኒ ነገር ዘይረብሑ ሰባት ታሪክ ዘይፈልጡ ናይ እዞም ውልቀ ሰባት ኣብ ፈቐዶ ኣኼባታት መፂኦም ኣነስ የሕዝነካ የሕዝነካ። ግን ሕጂ ኣረጋጊፅዋ ኣለኹ እንደገና ኣረጋጊፅዋ እዩ። ኣሎ። ኦኬ ኦኬ ታንክ ዩ ጋሻና። ኣይ ቲንክ ክንፋኖ እቲ ናይ ሕቶን መልስን መደባትና ክንዛዝሞ ናብ ናይ ርእይቶን ለበዋን ክንከይድ ፍቓደኛ ተኾንካ ጋሻና። እወ፣ ምኽንያት ናብ ናይ ርእይቶን ለበዋን ክንሰጋገር ፍቓደኛ ተኾንካ ማለት እዩ። በዘን ክሳብ ሕጂ ዝጸንሓ ሕቶታት ዛዚምና ጠጠው ኣቢልና ናብ ኣብ ሬጋ ዘለዉ ርእይቶን ለበዋን እታ ክሳብ ፈረቓ ዝበልካና ከማን ፍርቂ ሰዓት ዕድል ሂብካና የቐንየልና። ነታ ጀነሬተር ከማን ዘጽንሓትና ከማን ክሳብ ሕጂ ብየመን ኮይና ከማን የቐንየልና። እሞ ክቡራት ተኸታተልቲ ናይ ሎማዓንቲ ክቡር ኣቦና ገዲም ተቓላሳይ ተቓዳላይ ህዝባዊ ግንባር ሓርነት ኤርትራ ኣሕመድ ኣልቀይሲ ካብ የመን ኮይኑ ምስቲ ኩሉ ዘሎ ጸገማት ኣብ የመን እውን ካብ ኤርትራ ዝኸፍእ ዋላ ክንብሎ ንኽእል ኢና። መዓት ሃገራት ዝዋግኣሉን ዝድብድባሉን ዘለዋ ቦታ እዩ። ነዚ ዕድመ ናትና ኣኽቢሩ ግዜኡ ምሳና ከምሲ ኣስተምህሮን ሓበሬታን ተመክሮታትን ከነመስግን ብሽመይን ብሽም ኩሎም ተሳተፍቲ ናይዚ ገዛን ብሽም ኣመሓደርቲ ነዚ ክውን ንክኸውን ዝገበሩ ኣቦና ኣሕመድ ኣልቀይሲ የቐንየልና። ሕጂ እውን ደጊመ ግዜኹም ነቲ ዘሎ ወለዶ ሕጂ እውን እቲ ዝከኣል ሓበሬታን ናይ ቃልሲ መኣድን ንምትብባዕ ትገብርዎ ዘለኹም። ኣብ ቀጻሊ ከዓ I hope ነቲ ህሉው ኩነታት ጌርኩም ከዓ ኣቦና።